ወንጌል ማቴዎስ ካብቶም 12 ሐዋርያት ሓደ ኮይኑ ወንጌል ማቴዎስ ዝጽሓፎ ድማ ንሱ ምዃኑ እቶም ናይ ጥንቲ ቤተክርስቲያን አቦታት ብዘይ ጥርጥር እዮም ተቀቢሎሞ። ማቴዎስ ትርጉም ስሙ ናይ እግዚአብሔር ህያብ ማለት ክኸውን ከሎ ቀረጽ አካቢ መንባሩ ኢየሱስ ንኽስዕብ ስርሑ ዝገደፈ ሐዋርያ እዩ ነይሩ። ማቴዎስ ወንጌል ማርቆስን ሉቃስን ለዊ ብዝብል ካልእ ስሙ እዩ ዝፍለጥ። አይሁድ ንዘመናት ተስፋ ገይሮሞ ዝጽበይዎ ዝነበሩ መራሒ ኢየሱስ ክርስቶስ ብነቢያት ዝተነግረ መሲህ ቅቡእ እግዚአብሔር ንሱ እዩ። አይሁድ ካብቶም አጨነቅቶም ዝነበሩ ሮማውያን ሓራ ክኾኑ ሓድሽ መንግስቲ ከቆመሎም ዓብይ ትጽቢት ከም ዝነበሮም ከም ንጉሶም ንዓለም ብፍትሕን ጽድቅን ክገዝእ እዩ ዝብል ዓብይ ጽምዓት ነይርዎም። አይሁድ ኢየሱስ ከም ናይ እስራኤል ንጉስ እምበር ንኻልእ ኣይተጸበይዎን። ኢየሱስ ክርስቶስ ግና ናይ ዓለም ንጉስ እዩ ኮይኑ ተገሊጹ። ወንጌል ማቴዎስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወንጌል ማቴዎስ ምዕራፍ 14 በትጊዜ እቲ ሄሮድስ በዓል ባሽመት ወረ ኢየሱስ ሰማዓ ንገላው ድማ እዚ ዮሐንስ መጥምቅ እዩ ንሱ ካብ ሙታት ተስዮ ኣሎ ስለዚ ከዓ እዚ ሓይልታት ዘይብኡ ይግበራሎ ወሎም። ዮሐንስ ንሄሮድስ ብዛዕባ አታ ሄሮድያዳ ሰበይቲ ፊልጶስ ሓው ንሳን አኻ ክትኸውን ኣይትፈቅደድካን ኢልዎ ነበረሞ። ሄሮድስ ንዮሐንስ ብስራ ሒዞ አሰሮ ንአሲሩ ናብ ቤት ምእሰርቲ አእትይዎ ነበረ። ክቀትለውን ይደሊ ነበረ። ግና ኸቶም ህዝቢ ከም ነቢይ ይርእይዎ ነበሩሞ ፈርሕዎ። ሄሮድስ እተወለደላ መዓልቲ ምስ አብዕሉ ጓሌ ሄሮድያዳ ኣብ ማእኸል ኮይና ሳዕስዐት ንሄሮድስ ከዓ ኣሓጎሰቶ። ሽዑ ዝደልየቶ ኸባ ማሕላ ኣተስፈዋ ንሳ ከምቲ ኣዲኣ ቀደም ዝመኸረታ ርእሲ ዮሐንስ መጥምቕ ኣብ ሒላብ ጌርካ ኣብዚ ሃበኒ በለቶ። እቲ ንጉስ ድማ ጓሃየ ስለቲ ማሕልኡን ሰለቶም ኣብ መኣዲ መቕመጡን ግና ክህብዋ ኣዘዘ። ልኡኹ ድማ ርእሲ ዮሐንስ ኣብ ቤት መእሰርቲ ኣሰየፈ። እታ ርእሱ ኣብ ሒላብ ገይሩ ከዓ ነታ ጓል ሃበዋ። ንሳ ድማ ነዳኣ ወሰደታ። ደቀ መዛሙርቱ ከም መጺኦም ረሲኡ ኣልዒሎሞ ቀበሩ። ከይዶም ከዓ ንኢየሱስ ነገርዎ። ኢየሱስ እዚ ምስ ሰምዐ ካብኣ ብጀልባ ኣግሊሱ ናብ ጽማዊ በረኻ ኸደ። እቶም ኣኮባት ህዝቢ ሰሚዖም ከዓ ካብ ከተማታት ብእግሪ ሰሓብዎ። ኢየሱስ ናብ ምድሪ ምስ መጸ ብዙሕ ህዝቢ ረአየ እሞ ደንገጸሎም ሕሙማቶም ኣሓወየ። ምስ ሰምዐ ደቀ መዛሙርቱ ናብኡ ቀሪቦም እዛ ቦታ እዚኣ በረኻ እያ ምድሪ ከዓ መሲኡ እዩ እምበኣርሲ እዞም ሰባት ናብ ዓድታት ኣትዮም ንርእሶም እንጌራ ከዕድጉ ኣሳነበቶም በልዎ። ኢየሱስ ግን ምኻድ ኣይደልዮምን እሞ ንኽበልዑን ንኽሰትዩምን ሃብዎም በሎም። ንኽበልዑን ንስኻትኩም ሃብዎም በሎም። ንሳቶም ከዓ ኣብዚ 5 እንጀራን 2 ዓሳን ገለ የብልናን በልዎ። ንስ ግና ናበይ ኣምጽእዎ በሎም። እቶም ሰብ እውን ኣብ ሳዕሪ ከቕመጡ ኣዘዘ። ነተን 5 እንጀራን 2 ዓሳን ኣልዒሉ ናብ ሰማይ ገጹ ቆለሕ በለ። ባሪኹ ቆሪሑ ንደቂ መዛሙርቱ ሃቦም። ኩሎም በሊዖም ጸገቡ። እቲ ዝተረፈ ቁራርስ ድማ 12 መሶብ መሊኦም ኣልዕሉ። እቶም ዝበልዑ ብዘያ ንእስትን ቆልዑን ኣስታት 5,000 ሰብኣይ ነበሩ። ሽዑኡ ንደቂ መዛሙርቱ ናብ ጀልባ ከኣቱ እቶም ነቶም ሰብ ክሳዕ ዘሳናብቶም ናብ ማዕዶ ክቐድምዎ ብግዲ በሎም። ነቶም ሰባት ኣሳናቢቱ ክጽሊ ናብ ብሕቲ ዝበለ ኸረ እንደየበ ምድሪ ምስ መሰየ ከዓ ኣብኡ ኮይኑ ነበረ። እታ ጀልባ ኣብ ማእኸል ባሕሪ ምስ በጽሐት ግና ንፋስ ብቕድሚኣ ነበረ እሞ ብማዕበል ትጭነቕ ነበረት። ኢየሱስ ባሕሪ እናኸደ ብራብዓይ መቃል ለይቲ መጾም። እቶም ደቂ መዛሙርቱ ባሕሪ ክኸይድ ምስ ረኣይዎ ምትሃት እዩ ኢሎም ሰንበዱ ፈሪሆም ከዓ ጨርሑ።
ግና ኸዩስስ ብኡኡ ኣጅኹም ኣነ እየ ኣይትፍርሑ ኢሉ ተዛረቦም። ጴጥሮስ መሊሱ ጐይታይ ንስኻ እንተ ኾይንካሲ ብማይ ማይ ናበኻ ክመጽእ ኣዘዘኒ በሎ። ንሱ ከዓ ንዓ በሎ። ሽዑኡ ጴጥሮስ ካብ ጀልባ ወሪዱ ብማይ ማይ እናኸደ ናብ ኢየሱስ መጸ። ብርቱዕ ንፋስ ምስ ረአየ ግና ፈርሐ። ክጠልሕ ምስ ጀመረ ድማ ጐይታይ ኣድሕነኒ ኢሉ ኣእወየ። ሽዑኡ ኢየሱስ ኢዱ ዘርጊሑ ሓዞሞ። ኣታ ጉድል እምነት ስለምንታይ ከተዋላወልካ በሎ። ናብ ጀልባ ምስ ኣተወ እቲ ንፋስ ዝግበለ። እቶም ኣብ ጀልባ ዝነበሩ ከዓ ንስኻ ብሓቂ ወዲ ኣምላኽ ኢኻ እናበሉ ሰገድሉ። ተሳጊሮም ናብ ምድሪ ጌንሳሬጥ መጹ። እቶም ሰብ ምስ ኣላልዮም ኣብ ገደቦም ናብ ዘለዋ ኩለን ዓድታት ለኣኹ። ኩሎም ሕማማት ድማ ኣምጽእሉ። ዘፈር ክዳኑ ክትነኽዩ ጥራይ ለመኖም። ዘፈር ክዳኑ ጥራይ ንኽልምንዎ ዘፈን ክዳኑ ጥራይ ለመንዎ ዝተንከዮ ዘብለ ከዓ ሓወየ። ምዕራፍ 15 ሽዑ ጸሓፍትን ፈሪሳውያን ካብ ኢየሩሳሌም ናብ ኢየሱስ መጺኦም ደቂ መዛሙርትኻ እንጌራ ከበልዑ ከለዉ ኢዶሙ ኣይሕጸቡን እዮም እሞ ስለምንታይ ስርዓት ዓበይቲ የፍርሱ ኣለዉ በልዎ። ንሱ መሊሱ በሎም ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ ኣለኹም በሎም። ኣምላኽ ኣቦኻን ኣዴኻን ኣኽብር ድማ ናብኡ ኮነ ወይስ ነድኡ ሕሱም ቃል ዘውፅእ እሞት ይሞት በለ። ንስኻትኩም ግና ናብኡ ኮነ ወይስ ናድኡ እቲ ኻባይ እትጥቀሙሉ መባእ ገይረዮ እየ ዝብል ግዲ ምኽባር ኣቦኡ ናድኡን የብሉን እትብሉ ምእንቲ ስርዓትኩም ነቲ ቃል ኣምላኽ ኮንቱ ገበርኹምዎ። ኣቱም ግቡዛት ኢሳያስ ብዛዕባ ኻትኹምስ ጽቡቕ ተነበየ ከምዚ ኢሉ እዚ ህዝቢ እዚ ብኸናፍሩ የኸብረኒ ልቡ ግና ኻባይ ርሒቑ እዩ። ትምህርቲ ትእዛዛት ሰብ እናመሃሩ ንኾንቱ የምልኹኒ። ነቶም እኩባት ሰብ ጸዊዑ በሎም ስምዑ ኣስተውዕሉ። ነቲ ሰብ ካብ ኣፍ ዘውፅእ እቲ ዘርክሶ እምበር እቲ ናብ ኣፍ ዘእትስ ንሰብ ኣየርኩሰን። ሽዑ ደቂ መዛሙርቱ ቀሪቦ ፈሪሳውያን ዘረባኻ ሰሚዖም ከም እትዓንቅፉስ ፈሊጥኻ ዶ በልዎ። ንሱ ግና መለሰ በለው ናይ ሰማይ ኣቦይ ዘይተኻእሎ ዘበለ ኩሉ ተኽሊ ብስሩ ክምንቆስ እዩ። ሕደግዎም ዕውራትን መፍራሕቲ ዕውራትን እዮም። ንዕውርስ ዕውር እንተመርሖ ክልቲኦም ኣብ ጉድጓድ ይወድቁ። ጴጥሮስ እዛ መሰላ እዚኣ ኸታ ተርጎመልና ኢሉ መለሰሉ። ኢየሱስ በለ ንስኻትኩም ዶ ክሳዕ ሕጂ ኣይስተውዕልኹምን? ብኣፍ ዝኣቱ ዘበለ ናብ ከብዲ ከም ዝወርድ እሞ ንገዳም ከም ዘውፅኦ ዶ ኣይትፈልጡን ኢኹም? እቲ ካብ ኣፍ ዝወፅእ ግና ካብ ልቢ እዩ ዝወፅእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ምስክር ሓሶትን ጸርፊ የውፅእ እሞ ስለዚ እዩ ንሰብ ዘርክሶ እምበር ብዘይተሓፀበ ኣእዳው ምብላዕሲ ንሰብ ኣየርኩሰን። ኢየሱስ ካብኡ ነቂሉ ናብ ወሰን ምድሪ ጢሮን ሲዶንን ከደ። እነሆ ድማ ከነአናዊት ሰበይቲ ካብ ወሰን እቲ ምድሪ መጸት። እነጨርሐት ድማ ጐይታይ ወዲ ዳዊት ንጓለይ ጋኔን ብኽፉእ ሒዝዋ ኣሎ እሞ መሓረኒ በለቶ። ንሱ ግና ሓንቲ ቃል እኳ ኣይመለሰላን። ደቂ መዛሙርቱ ከዓ ቀሪቦም ድድሕሬና ትጠርዕ ኣላ እሞ ኣፈንዋ ኢሎም ለመንዎ። ንሱ ግና ብዜና ናብተን ጠፍኣት ኣባጊዕ ቤተ እስራኤል ኣይተላእኽኩን ኢሉ መለሰ። ንሳ ግና ጐይታይ ርድቕኒ እናበለት መጽኣ ሰገደትሉ። ንሱ ከዓ መለሰ እንጌራ ውላድ ኣልዒልካ ንኣኽላባት ምሃብ ኣይግባእን እዩ በላ። ንሳ ግና እዎ ጐይታይ ኣኽላባት ድማ ኣብ መንገዲ ጎይቶኦም ዝወደቐ ርፍራፍ ይበልዑ እዮም በለት። ንሱ ሽዑኡ ኢየሱስ ኣቲ ሰበይቲ እምነትኺ ዓባይ እያ
كم زدلو خيو يخنلك إلو ملسلا كابتا ساعتي أقوالا حويت يسوس كابو حالفو نابدقا بحر قليلا مصا نابكرن ديو خاء تقمط بزحات سب دما حنكاسات عورات صمامات قريات بزحات كالوتون مساطتهم يحيزوم ناب مومصو اب طقا اجر يسوس انبرو نسخا احويهم اتوم هزو دما عباسات كزاربو قريات كحويو حنكاسات كخدو عورات كريو ريوم تقرمو مون املاك اسرائيل امسكنوو يسوس ندق مزامرتو صويعو بلوم ازوم هزب ازيوم سلسته معلتي مساي غيروم يومو زبلعون سلاز زيبلوم يدنغصني አለው አብ መንገደ ኸይደኽሙ ከአ ጸሞሙ ከሰናበቶም አይፎቱን ደቀ መዛሙርቱ አብ ዝበረኻ ዚዳ ንኽንደዚ ዝአክል ህዝቢ ዘጸግብ እንጌራ ኻበ ኽንረክቢና በልዎ ኢየሱስ ድማ ክንደይ ከእንጌራ ኣለኩም በሎም ንሶም ከአ ሸውዓተ ሂደት ድማ ዓሳ በልዎ ነቶም ህዝቢ ድማ አብ ምድሪ ከቅመጡ አዘዞም نتن شوعات انجرا نتم عسان العلو امسكينو قرسه ندق مزامرت دما هاو نتم دق مزامرت دما نتم هزي هاوغو كلهم بليعم صقو زترفه قرص دما شوعاتم مسب مليو العلو اتم زبلعو خا بزي انستن قلعن 10,000 سبعي نبرو نتوم هزو مساسانا بت ناب جلبا اتيو ناب وسن مقدلا مازا معرف 16 فرنساوያን صديقاوያን كفتحون مزيوم كاب سماي تمرتي خريو لمانوغو نسغنا ملسو بلو مسمساي سماي قيح علمو صحيا كخون يوتولو مسوا دحيتي اتدنب سماي قيح علو قيح علو مولو ميزنابك زنبيو تولو قص سماي مفلات تفلطو تمرتي زمانات كتفلطو ودو ايكونكمن كتفلطو ودو ايكونلكمن كفؤن زماون ولدو تمرتي يدلي بزي تمرتي نبيين يا يوناس دما كالي تمرتي اي وهبون حديقوم كاخدا دقه مزامرتنا معدوم وصو مملأ انجيرا خارسعو يسوس دما كاب ماي بخو فرنساوያን صديقاوያን تطنققوم تارنبوم بلوم نساتم جنا انجيرا سلازي تام زي تملألنا ايو يلوم بلبو محاسبو يسوس فليط بلوم اتمو قدلات امنت سلمنتا انجيرا بزي مؤمن مملأكم بلبخم تحاسبو اتي حمشت انجران حمشت شح كندي موصب كم زعللكم دو جنا ايستوعلكم اي تذكرون ويس اتي شوعه انجران 4 شح دما كندي موصب كم زعللكم اتي خاب ماي بقحو فرنساوያን صديقاوያን كترنبو زبلكم بنا انجراكم زيكونكو كمي زيستوعلو كمي زيتستوعلو نساتم كعاكاب تمرتي فرنساوያን صديقاوያን كእርነቡ እንበረ ካብ ማይ بحقو فرنساوያን صديقاوያን كእርነቡ خمزي بلوم شعو استوعلو ኢየሱስና ምድሪ ቂሳርያ ናይ ፊልጶስ ምስ መጸደቅ ንደቂ መዛሙርቱ ሰባት ንወዲ ሰብ መንዩ ይብልዎ ኢሎም ሓተትዎ نودي سبمان يؤلهم حتى توا نسخ عاقليهم يوحنس مطمق قالوا دما إلياس قالوا يرمياس ويس حدا كابني بيزبلو قالوا إلهم ملسلو نسخ نسختهم كمن يوتولني اللهم بلوم سمعون بيتروس نسخة كريستوس وديه ياو أملاخي خائلو ملسلو يسوس كا ملسو بلو سمعون ودي يونا زي اتياب سماي زرلو أبوي امبر سيغان دمن أي جلس كانوا بزي خاب أنا خا لك اللخو نسخة بيتروس يخان محبرين كا خبزا خوح زي خهنس
خهنس دقتات سيئن دما أي حولوان مرحتات من قست سماعات كهبا أي كاب مدريز سر أخيو كله أب سماي سور كخونيو أب مدريز فتح خيو خاء دما أب سماي فتح كخونيو دحرزي بندق مزامرت نسو كريستوس مخانو نحد أكاكي نقرو أززوم كبشعو يسوس دق مزامرت النبي يورسالم كديه بعبتي بريك أو انتقانات بعبيتن بريك أو انتقاناتن بصحفاتن بزح حسر مكرا خزقب كقتلن بسالسيت معالتون كتنسئن كمز قبؤو كجلس اللهم جمرة بيدرس خان بينو جيرو يبهل هكا أبادا قيتاي زيسي أي بزحكا أي بزحكا إلو كجنحو جمرة يوسف جلس إلو نبيدروس كوا يروحوا قد سيطانا بسبب إنبرنا أملاخ أي تحسب يخامون أي معن كفي إخابلو شعو يوسف ندك مزامر تبلو نهوتو خحدنا زيد اللي خطف إيو نهوتو كدحدا زيد اللي خطف إيو إتي نهوتو من انتاي زيد أفئكا خرخ بأيو أما كسعبوني زفوتو انتولو هيوتو أقبيزو مسكولو العلو يسحابني نسب كل عالم رب نسب كل عالم رب حسين نفس انت أطفأل انت تدك ويسب البجة نفسه انت كهبيو ود سب خبري أبوه مس ملأخته خمس ايو ما شعون نفس وكيف كم جورو كوبو ايا كوباو ايو كابزوم أبزي أدو إلوم زلون ودي سب من قشتو خمس كالو خسع زريقو نموت كا زيت عمو خمزلو بحكي ولكم الله